እግዚአብሔር ልዕል ሁሉ አሜን እግዚአብሔር ልዕል ሁሉ እግዚአብሔር እንታይ ልዕል ሁሉ ብዝሓለፈ ግዜ መንፈሳዊ ምርዳእ ዝብል ተማሂርና ነርና መንፈሳዊ ምርዳእ ንሰብ ደው ዘብሎ መንፈሳዊ ምርዳእ ኢልና ነርና መንፈሳዊ ነገር ዘይተረዲእካ እንታይ ከም ዘይብሉ ኢልና ተዛሪብና ነርና ብምርዳእ ቤተክርስቲያን ኩሉ ግዜ ብምርዳእ ከም ትኸይድ ኢልና ገለገለ ጥቅስታት እውን ጠቂስና ነርና ቀዳማይ ቆሮንቶስ ጠቂስና ነርና ምዕራፍ 2 ኣብዛ ሓለፈ ማለት እዩ እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ካይትስረትሲ ዘረባይን ስብከተይን ድማ ብምርዳእ መንፈስ ስልጣንን እምበር ኢሉ መንፈስን ስልጣንን እምበር ብዘሰድዕ ዘረባ ጥበብ ኣይነበረን ይብለና ስለዚ ምርዳእ ማለት እንታይ ዝገብረና ማለት እዩ መንፈሳዊ ምርዳእ ዝሓለፈ ተዛሪብና ኢየሱስ ጎይታ እዩ እቲያ ሐዋርያታት ዘገልግሉላ ዝነበሩ ቤተክርስቲያን ድማ ኣብ ሐዋርያ ምዕራፍ 9 31 ርኢና ነርና 31 ካ ርኢና ሕልፍ የዘንብብ ዘለኹ ማለት እዩ ካልኣይ ከዓ ዝተረድኦ ሰብ ከዓ ካብ ክፉእ ካብ ምስወር ከዓ እንቢብና ነርና ምሳሌ 9 እንታይ ዝብል ከምኡ ከዓ ነታ ኣብ ኩላ ይሁዳ ዘላ ሰማርያን ዝነበረት ማሕበር ብዘላ ሰላም ኮነላ ይብል እናተሃንፀትን ብፍርሃት እግዚአብሔር እናተመላለሰትን ብምርዳእ ትብል ዘላ ረእዋኹም መንፈስ ቅዱስ እናዓቤትን ከደትን ይብል እንዳዓቤት ብምርዳእ ዝብል ዘሎ ብሩኻት ኣሕዋተይ ብዙሕ ግዜ ነገራት ዝብርትዓና ዝነበረ ስለምንታይ እንተይልና ካብ ዘይተረዳእና ዘይምፀውዓና እንታይ ምዃኑ ስለዘይፈለጥና ምሳሌ ከዓ ከም ዝብል ኣንቢበ ነይረ ምሳሌ 22 ሕልፍ ኢለ ነዚ ዝሓለፈ ኣስተውዓል ሰብሲ ኢሉ ኣስተውዓል ሰብሲ እከ ይሪኡ እሞ ይሕባእ ኣስተውዓል ሰብ እንታይ ማለት እዩ ዝርዳእ ሰብ ማለት እዩ ገረታት ግና ህርግ ይብሉ እሞ ብኡ ይጉዱ ሪኢኹም ምስትውዓል ምርዳእ ብጣዕሚ እንታይ ከም ዝኾነ በላሂ ከም ዝኾነ ሎሚ ሓደ ነገር ክንርኢና ሎም ከዓ ምስኡ ኮይኑ ግን ከዓ ቃላት ፍልይ ዝበለ ማለት እዩ ንኣብነት ዝደንጎየ ዝመስል ምስጢር ዓወት እዚ እውን ሓደ ካብቲ ምርዳእ እዩ ዝደንጎየ ዝመስል ግን ምስጢር ዓወት እዩ ብዙሕ ግዜ መጽሓፍ ቅዱስ መዓስ ዲኻ ትመፀና መዓስ ዲኻ ትረድኣና መዓስ ዲኻ ትድግፈና ዝብል ተጻሒፉሎ ከምኡ ንሕና ከም ኣመንቲ እውን በቃ እግዚአብሔር ምሳይ የለኻ እንዲኻ በቃ ኣነስ በቃ ኣይስማዕኒ ጸሎተይ ይመስለና ብዙሕ ነገር እስኪ ሎም ማዓንቲ ሕጽር ዝበለ ብሎም ዘይንውድኦ ንቕጽሎ ግን ክንርኢና ማለት ኣብ ነፍሲ ወከፍና ድማ ዝቓልዚ ድማ እንታ ከምፂ ይመስለኩም ለውጢ ከምፂ እዩ ብመንፈስ ሰምዖ ነዚ ነገር እዚ ለውጢ ከምፂ እዩ ምክንያቱ ንሕና ጎይታ ኢየሱስ ክርስቶስ ክንቅበል ከለናስ ርኢናዮ ዶ ተቐቢልና ኢና ኣይረኣናየን እኮ ብእምነት ኢና ዝተቐበልና ስለዚ ንጽልዮ ንልምኖ ዘበለ ድማ ብእምነት እዩ ንዕጎሰ ድማ ነቲ ዘየለ ኢና ንጽበ ማለት ሰብ ዘይራዮ ዓይነ ዘይራዮ እዝነ ይሰምዓቶ ኢና ንጽበ መንፈሳዊ ማለት ከምኡ ከም ዝኾነ ኢየሱስ ጎይታ እዩ መጽሓፍ ቅዱስ ኣብ ቀዳማይ ጴጥሮስ ምዕራፍ 1 እሞ ከንብበ ቀዳማይ ጴጥሮስ ምዕራፍ 1 ቁጥሪ 8 9 ብሓንሳብ ኣለዋ ሕጂ ሎም ማዓንታ እንታይ ንብል ዝደንጎየ ዝመስል ግን ምስጢር ዓወት ዝደንጎየ ዝመስል ግን ከዓ እንታይ ኢለኩም ምስጢር ዓወት ኣብ ህይወትና ዝኾነ ነገር ዝደንጎየ ነገር ዝመስል ኣሎ ዶ ግን ኣምላኽ ህድእ ኢልና ተጸቢና ምስጢር ዓወት ስለምንታይ ኢና ንምን ክንጽበ ሓደ ግዜ እኮ ሰብ እንተኮይኑ ዝፈልጥ ኢኻ ቴሌፎን ደው ኢሉ ኣበይ ከም ዝበፅሐ ኩሉ መዓልቲ ሪፖርት ይገብረልካ እዩ ኣበይ ናይ በፂሕ ከም ዘሎ ነገር ግን ናይ እግዚአብሔር ከምኡ የለን እግዚአብሔር ክመፀካ እዩ ዝብለካ እምበር ሰዓት ክንዲዚያ ደቂቕን ኣብዚ ኣለኹ ይብለካኒ ትፍልልያ ኣብዚ ንሱ ድማ ማዕረኽ እንደይ ፐርሰንት ትህቦ ንሰማዕካይ ንዝኣመንካይ ኻ ንሱ ንባዕሉ እውን ፍልልያ ኣለዎ ነፍሲ ወከፍና እምነትና ይፈላለይ ነፍሲ ወከፍና ምርዳእና ይፈላለይ መጠን ሰረዳእና ኢኻ ምስ እግዚአብሔር ምሳና ዝኸይድ ስለዚ መጽሓፍ ቅዱስ ከም ዝብል ቁጥሪ 8 ነዚ ከይረኣኹምዎ እተፍቅርዎ እዚ ሓደ ምስጢር ሓዙለይ ከይረኣኹምዎ ግን ከዓ እንታይ ትገብርዎ እተፍቅርዎ መን እዚ ሪኹም መስተራዊ መንፈሳዊ ምርዳእ ምስኡ ኣታሓይዘ ዝኸይድ ዘሎ ኣልጊቤ ዝኸይድ ዘሎ እዛ ምስጢር ዓወት ከዓ እዚኣ ምርዳእ ኮይኑ ግን ከዓ ምስጢር ናይቲ ሰረዳእካ ናይቲ ዓወት ከዓ ክንርኢ ስለ ዘለኹ ማለት ነዚ ዘይረኣኹምዎ ነዚ ከይረኣኹምዎ እተፍቅርዎ ሕዋተይ ከይረኣኻ ዶ ይፍቀር እዩ ዝገርም ነገር ኮይኑ ግን ንሕና እስከበሉ መንፈሳዊ ዒንትና ርእይዎ እዩ መንፈሳዊ ህይወትና ጥዒምዎ እዩ ኣብ ህይወትና ሰናይ ነገር ጥዒምና ኢና 86 ዓመት ዘገልገለ ኢለ ነጊረኩም ኣለኹ ኣብ ታሪክ ቤተክርስትያን ተጻሒፉ ዘሎ ኣብቲ መወዳእታ ናይ መወዳእታ ቃል ሃብ ስለዚ እንተዘይ ኮይኑ
ክትቅተሊኻ ንፍርድ ምስ ሓለፈ ስለዚ ነዚ ተኺትካ ግን ሓረኽ ትወፅኻ እንተባሎ 86 ዓመት ተሸኪብኒ ኢሉ ኣብዘን 86 ዓመት ንኣምላኽ ንእግዚኣብሔር ክፉእ ረኺበሉ ገይርንን ኣይፈልጥን ኢሉ ኢየሱስ ጎይታይ ኣበይ ርእይዎ ምስጢር እዚ ዘሎ ኣበይ ርእኻዮ መንፈሳዊ ምርዳእ እንተዘይብልካ ንኣምላኽ ክትሪኦ ኣይትኽእልን ኢኻ ምክንያቱ እምነት ብዝርአ ብዝጭበጥ ስለ ዘይኮነ መብዛሕትኡ ቻሌንጅ ዝገጥመና ስለ ዘይንሪኦን ስለ ዘይንሕዞን እዩ ከም ሰብ ስለ ዘይንዘራረብ እዩ ኢለኩም የሰብ ሃሎ ኣበይ በፂኻ ደንኪኻ እኳ እንስበልካዮ ቁፅሪ ክንዲኣ ሒዚያ ነይረስ ሓሊፋትኒ እዩ ዝብለካ ይነግረካ እዮም ዝሓለፈቶ በርአያ ድሕሪያ ዘላ ምስ ክንደይ ክትኣትኻ ክንደይ ከም ዝኣትኻ ይነግረካ እዩ ስለዚ ኮሚኒኬት ኣለካ ምስ ሰብ ምስ እግዚኣብሔር ከምኡ የለን ኣበይ በፂኻ እግዚኣብሔር ኣይትብሎን ኢኻ ስቀጥ ኣስቅጥ ስጋው ስጋው ኣስቅጥ ይመልስ ኣበይ በፂኻ ኣስቅጥ የለን ኣብዚ በፂሕ ይብለካ ንእግዚኣብሔር መንፈሳዊ ሰብ እንተኮይንካ ግን በሉ ኣበይ ከም ዝበፅሐን እንታይ ስራሕ ከም ዘሎን ይርዳእካ እዩ ምክንያቱ በሉ ከይርኣኻ ኢኻ ፍቂርካዮ ስለዚ እንዳረእኻዮ ትፅብዕን ኢኻ ኣሜን ንእግዚኣብሔር ዝፀባበዩ ሰባት እንታይ ኢልዎም ሓይሎም ከንክንፊ ይሕደስ ይኸዱ እሞ ኣይደኽሙን ኣይሕለሉን ከም ንስርኻ እንታይ ገብሩ ዝገርም እዩ ብክናፊድ እዩ ንመን ፀባበዩ ዝገርም ነገር እዩ ምፅባይ ሓያል እዩ ሎሚ ሚስጥሩ እዚ ክርዳነ ስለዚ ነዚ ከይረኣኹምዎ እተፍቅርዎ ስለዚ እምነትና ብሩኻት ኣሕዋተይ ከይረኣና ይነፍቂርናዮ ሪኻ ከም ሰብ ቀይሕ ድዩ መልክዕ ድዩ እንታይ ይመስል ወላ ሓንተኹም ኣይነበረ መፅሓፍ ቅዱስ ይነግረና ኢየሱስ ክርስቶስ ብሰብ ኮሎ እንታይ ከም ዝመስል ዝገርም እዩ ከምኡ እንተኾይኑ ፀለምቲ ሰባት ፀሊም ሰባት ጥራይ ንሕና ኮ ኢየሱስ ኮይና ንመስል ክብሉ ዋላ ምስጋ መመሳሰሉ ቀይሕ እንተዝኾን እግዚአብሔር ነዚ ሓደ ግዜ ኣብ መፅሓፍ ኣብ ካልእ ቤተ እምነት ዝነበርናዮ ንዓይንኺ ክፅብቕ ንእግርኺ ምስላም ይግብኦ ንኸናፍርኪ እንዳበለ ምክንያቱ ሰብ ስለ ዝነበረት ከናፍራ እንታይ ከም ትመሰረት ብሙሉ ገሊፆም ንእግርኺ ምስላም ይግብኦ ንምዕጉርትኺ በቃ ዒንትኺ ከምዚ እንዳተባሃለ ማለት እዩ ኢየሱስ ጎይታ እዩ መፅሓፍ ቅዱስና ከምዚ ይብል ነዚ ከይረኣኹምዎ እተፍቅርዎ ሕጂ እውን ከይረኣኹምዎ ብኡ እተኣምኑ ዘለኹም ማይ ጋድ እምነት ማለት ሚስጢር ማለት ዓወት ማለት ኣብዚ ዘሎ መን ስለዚ ከይረኣኹምዎ ሕጂ እውን ኢልዎ መጀመርታ ከይረኣኹምዎ እተፍቅርዎ ኢሉ ከይረኣና ኣፍቂርና ሕጂ እውን ከይረኣኹምዎ ብኡ እተኣምኑ ዘለኹም ሪኢኻ እምነት እንታይ እያ ከይረኣኻ ትእመን እያ እምነት ማለት ተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሓንኩም ምድሓን ነፍሳትኩም ምስ ረኸብኩምዎ ብዘይ ነገርን ክቡርን ሓጎስን ትሕጎሱ ኢኹም በቃ ሽዑ ንሕጎሰሉ ግዜ ክመፅእ ኢየሱስ ጎይታ እዩ እዚ ሚስጢር እየ ዝነግረኩም ዘሎ ሚስጢር ኣይረኣኻዮን ኣፍቂርካዮ ኣይረኣኻዮን ኣሚንካዮ መንፈሳዊ ንዕሽነት እዩ ዝመስል ንስጋዊ ሰብ ኢለኩም እየ ሰብ እንተዳ ኮይኑ ከምዚ ገብረልካ ከምዚ ከምፀልካ ገንዘብ ዲኸበካ ሽዑ ንስኡን እዩ በቃ ትለዋወጥ ምስ እግዚኣብሔር እምነት ግን ከምኡ ይኮነን እግዚአብሔር ዓብዩ እግዚአብሔር ሕጂ ቀፂሉ እዚ ከመይ ጌርና ንሕና ንፈልጥ ከመይ ጌርና ንኣምኖ ንዝም ነገር ከመይ ጌርና ኢና ንኣምኖ ከመይ ጌርና ተቐቢልና ይግዲ ተቀዳሚት ምእማንና ምስአን ማዕረየን ከመይ ጌርና ተቐቢልና ጌታ ኢየሱስ ክርስቶስ ይትሕቶ ታሽዓ ዝኣመና ግዜ ዘበና ብምሉእ ከምኡ ክነኣምኖ ኢና ንኣብነ ኩሉ ነገራትና ክነኣምኖ ኢና ተፀዊዕና ጌታ ተቀበል ንስበልና መስኪሮምልና ኢና ኣሚንና የደኣምር ንዓነ ዝተቀበሎ እዚ ከም ዝመስል ዘርአየና ዘተሓዘና ሰብ የለን እንታይ የለን ስለዚ እግዚአብሔር ሽሙ ይባረኽ እግዚአብሔር ንሱ እንታይ ስለ ዝኾነ ልዕሊ ሁሉ ስለ ዝኾነ ኣብ ሰማይ ኮነ ኣብ ምድሪ ከምኡ ዝመሰለ ኣምላኽ ስለ ዘየለ ስለዚ ኣብ ሉቃስ እመንኺ ምዕራፍ 10 ኣብ ምዕራፍ 8 ዘሎ እንተረኣኸይና ሃሌሉያ እግዚአብሔር ሽሙ ይባረኽ ሉቃስ ምዕራፍ 8 ሉቃስ ምዕራፍ 8 ቁጥሪ 10 ከምዚ ይብል ንሱ በሎም ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡ ኣሎ ንኻልኦት ግና እናረኣዩ ምእንቲ ኸይርእዩ እናሰምዑውን ከየስተውዕሉ ርኢኹም ንጌታ ኢየሱስ ክርስቶስ ተቐበለ ዘበለ
እንታይ ተዋሂቡ ኣሎ ምስጢር ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡ ኣሎ ሪኻ ምፍላጥ መንግስቲ ኣምላኽ ምፍላጥ ምስጢር መንግስቲ ኣምላኽ እታ ምስጢር ዝብሎ ሓዝዋ ኢኹም ድሕረይ እዛ ምስጢር ምፍላጥ ተዋሂባትና ዘላ ካበይ ከም ድሕነላ እዚኣ ሓዙ እዚኣ ክትሕዘኩም ደይ ኣለኹ እዛ ምስጢር እዚኣ እንተዘይሒዝና ተዋሒጥና ክንተርፍ ኢና ምስጢር ኣብዚ ምድሪ ዓለም ንዓይ ኣይተቐበለትንን ኢሎምሽ ንዓኹምን ኣይተቐበለኩም ኢና ዓለም ንዓይ ፀላእትኒ ንዓኹም ፀላእኩም ኢሉ ዓለም ተዋጊኣትኒ ንዓኹም ትዋጋእኩም እያ ግን ኣነ እንታይ ገይረ እያ ንዓለም እስኻትኩም ከዓ ሪኻት ምስጢር እዚ እስኻ ሕጂ ነዚ ከም ትስዕራ እንተዳ ዘይፈሊጥካ እንተ ዘይተረዲእካ ምስጢር መንግስቲ ኣምላኽ ንዓኻ ከም ትህወካ እንተ ዘይፈሊጥካ ኩሉ ዝዋጋእካ ዘሎ ስዕረካ ዘሎ እዩ ዝመስለካ ሪኻ ፍልጠት የናግፍ ኢሉ ኩሉ ዝስዕረካ በቃ ኣነ በቃ ኸትረ ትብል ምክንያቱ ምስጢር ኣይተረዳእካ ዓለም እንተዳ ምስ ክርስቶስ ተዋጊኣ ምስኻ ትዋጋእ እያ ዓለም ንክርስቶስ እንተዳ ንዓለም ስዒርዋ ንስኻ ድማ ንዓለም ክስዕራ ኢኻ ምክንያቱ ከምኡ ተዋሂብካ ዘሎ እዚ ንኸይጠፍኣካ ከዓ ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡ ኣሎ ንኻልኦት ግና ኣይረኣዩን ምእንቲ ከይርእዩ እናሰምዑውን ኣየስተውዕሉን ብምስላ እዛረቦም ኣለኹ ኢሉ ንዓኻትኩም ምስላ የድልየኩም እዩ ምክንያቱ ትፈልጡ ኢኹም እዚኦም ገለ ኣብነት ምስላ ማለት እንታይ ማለት እዩ ምስላ ማለት ኣብነት ማለት እዩ ምስላ ማለት ኣብነት ማለት እዩ ስለዚ ሰባት እዚኦም ክትረድኦም ኮይንካ ንዖም ዝርድኦም ስጋ ተምፃሎም ኣለካ ማለት ንዓኻ ድማ እንታይ የድልየካኒ ስጋ የድልየካኒ እንታይ ምክንያቱ መንፈሳዊ ኢኻ መንፈሳዊ ምርዳእ እዩ ዘለካ ስለዚ መንፈሳዊ ምስጢር ስለተገልፀልካ ንዓኻ ብስጋ ምርዳእ የድልየካኒ እዩ ስለዚ ነዚኦም ግን ምስላ ወይ ከዓ ዝመስል ነገር ንዑምፅዮ የረድኦም ከምዚ ነበረ ይብሎም ሓደ ሰብ ነይሩ ኢሎም ክወርድ ከሎ ኣብ መንገዲ ሸፋቱ ቀቲሎም ሞ ይብሎም ሪኻ ብምስላ ነቲኦም ግን ምስላ ይነግሮምን ሕማቕ ምግባር መንፈሳዊ ነገር ኣብ ውሽጦም ይነግሮም እዩ ሓጢኣት ምግባር ኣብ ውሽጦም ኣላርም ይገብር እዩ ነዚኦም ግን ሓደ ፅቡቕ ዝገበረን ሓጢኣት ዝገበረን ክረድኦም እንተኮይኑ እንታይ መስለኩም ንስኹም ከ እዩ ዝብሎም ከምዚ ሕጂ ንሰብ ክርድኦም ከሎ ብምንታይ ብገዛእ ርእሶም ስለ ዘምፆ እዋይ ንዓይ ቀቲል እንተዝኾኑ ነይሩስ ኣብ ነፍሶም እዩ ዘምፆም ሕጂ ብስጎም እዩ ዘረድኦም ዘሎ ንዓና ግን ብስጋና ኣይረዳእኒ ኣሜን ብክርስቶስ ኢየሱስ ብመንፈስ ቅዱስ ገይሩ ኣብ ውሽጥና እዩ ዘረዳእና ኣሜን ስለምንታይ እንተልኩም ምስጢር ምፍላጥ መንግስቲ ኣምላኽ ንዓይ ንዓኹም ተዋሂብና እዚ ምስጢር እዚ ካብ ኩሉ የውፃና እዩ ዘሎ ኣለኹ እንዶ ምሳይ ኢየሱስ ጎይታ እዩ እዚ ምስጢር እዚ ካብ ኣሎ ዝበሃል ዘይከኣል ነገር ካብ ዘይተማሃርካ ናብ ተማሃራ ይልውጠካ ካብ ድኻ ናብ ሃብታም ይልውጠካ ንበል ሃብታም ኣተሓሳስባ እምሮኻ ማዕረኽ እንደይ እዚ እምሮና ሰብ ሰሪሕዎ ወላ እግዚኣብሔር ሰሪሕዎ ኣይገርምን ስለዚ ኮምፒተር መን ሰሪሕዋ እግዚኣብሔር ሰብ ሰሪሕዋ ኮምፒተር መርዒዋት ምዕበላ ነዛ ኮምፒተር ሰርሐ ግን መን እዩ ሰብ ነዚ ሰብ ሰርሐ ከመን እዩ ኣይገርምን ስለዚ እዚ ምስጢር ዝግለፀካ ኣለዎ ምስጢር እዚ ምስጢር እዚ ከዓልነት ናይ እግዚኣብሔር ማዕረኽ እንደይ ዓብይ ዝኾነ እግዚኣብሔር ሰብ ዘም መጥፋእቲ ሓዊ ናይ ሓደጋ ቴሌፎን ደው ኢልካ ትፅውዖም ኣለካ ኣድራሻ ክትቦም ኣለካ እሱ እኳ ንፍዓት እንተኮይኑ ይመሃርዎ ስለ ዝኾነ ጂፒኤስ ኣብያበይ ከም ዝኾነ ይመሃርዎ እዮም ቀልጢፎም እንታን ክመፁ ከምኡ እዮም ዝመሃሩ ግን ንሳቶም ክሳብ ዝመፁ ዋላ ይመሃርዎ ዳ እምበሪ ስጋ እዮም መንፈስ ኣይኮን ግን እግዚኣብሔር ክፅውዑ ዳሓሽ ዋላ ንዕኦም ንሶም ካብ ርሑቕ ከም ዝመፁኻ ይርዳእካ እግዚኣብሔር ግን ኩሉ ግዜ ካባኻ ዘይፍለ ምዃኑ ይርዳእካ ምስጢር ይበሃል ምስጢር ይበሃል ንዓለም እዛ ኣይተረዳእን ንኣብነት ኣብ ዓለም ኮልና ንሕና ውን ሕክምና ንኸይድን ማለት ኣይኮንኩን ኣብ ዓለም ቀዳማይ ንዝሓመመ ሰብ እንታይ እዩ ዝግበር ናብ ሕክምና ኣብ ዓለማዊ ኮይንካ ሲ ጎይታ ዘይኣመንካ ቀዳይ ኣብ ኣማኒ ንጎይታ ዝፍለጥ ቀዳማይ ዕላምኡ ኢመርጀንሲ እንታይ እያ ጸሎት ምክንያቱ ምን ምስኡ ስለ ዘሎ መንግስቲ ምፍላጥ መንግስቲ ኣምላኽ ንዑ ስለተዋሃበት ቀልጢፍካ ምድሓን ምሕዋይ ምክንያቱ ኣብ ክርስቶስ ኢየሱስ ኣብ መስቀል ንሓጢኣትና ኮነ ንመርገምና ኮነ ንሕማምና ድማ ኣብ ዝባኑ እንታይ ገበሮ ፃዓኖ ስለ ዝብል ስለ ዝፀሮ ይፈልጥ ኢኻ መንግስቲ ምስጢር መንግስቲ ኣምላኽ ንዓኻ ተገሊፀ ምክንያቱ ሕማምካ ከም ተፀረ ከም ተወሰደ ኣብ መስቀል ተገሊፅልካ እዩ ምስጢር ኣሜን ንዓለም ከም ተልካ እንታይ ይላገፅ ኣሎ እንታይ እዩ ዘሎ ኣነ ሓይመለኹ ይብለካ ከመይ ጌርካ ክትረዱ ኣይትኽእልን ስለዚ ነዞም ታክቶም ፀለካ ምስላ ንዓይ ንዓኹን ምስላ ኣየድልየናን እዩ ምክንያቱ
ሚስጥር ምፍላጥ መንግስት አምላኽ ንዓይን ንዓኹም ተዋሂብሎ አሜን ሚስጥር ስለዚህ ብዙ ጊዜ ነዚ ነገር እንተዳቢልናዮ ሕጂ እንታይ ይዘልየካ እንተልና ግን እዚ ሚስጥር እዚ ካይፈለጥካ ግን ምንም ኩሉ በቃ ቁንዞ ከለው ትቁንዞ ክበኺ ከለው ትበኪ ክጽልምተን ከለው ይጽልምተካ በቃ ማዕርዮም መጽሐፍ ቅዱስ ክብለና ከሎ ግን አሞንጎ ደቂ እስራኤል ኮፍ ዝበሉላን ግብጽ ኮፍ ዝበሉላን ጸልማተም ብርሃንን ያቀምጥ ነይሩ በሓንሳ ኮፍ ኢሎም ኣለው ኣብቲ እስራኤል ዘለዎ እንታይ ኣሎ ብርሃን ኣብዚ ኣብ ሓንቲ መንበር ዋላ ትኾነ ሓንቲ መንበር ጸልማትን ብርሃንን በሓንሳብ ጎረቤት ገይሮም ወረጀ ፍልጠት እግዚአብሔር ማዓሞቕ ፍልጠት እግዚአብሔር መን ክምርምሮ ይኽእል ስለዚ ሕዋተይ ማዕርኽ እንድዝዶን ኣምላኽ ይርዳእና ኣሎ ከምዝኣኩም ክመጽእ ቀስ እንዳበልና ስለምንታይ ናይ ኣምላኽ ሰባት ጥሒሶም ዝወፁ ስለምንታይ ማናበስ እንዳበልዖም ጥሒሶም ዝወፁ እስኪ ሚስጥር በሉ ኣለዎ ምፍላጥ ሚስጥር በሉ መንግስቲ ኣምላኽ ስለተዋህቦም በሉ አሜን አሜን ሰይለም ደሞ አናብስ ደሞ አቋርጾ ሕራይ አቋርጾ እንደምበሉ ነይሮም እሶም ግን ሓደ ሚስጥር ተረድኦም ነገር አለው كنو زلنا هيوت كاله هيوت كم زلهم زفلتو تقاليش اللهم يوم حجب واقو نرئلنا إلى باولس إتي ندحرايز هون إتي ندحرايز نبرلو نابرا باولس رئيوي أتزملت نابرا دحريد كم زخونه رئيوي تقاليش اللي أمين سلز إذا متوازي أمسو إلى ما يكونن أنا بستبليهم سو إلى ما يكونن حاوي نيرو كوفي له هلو نيرو منافشة هم زي له كوفي بالمنافشة نجستات كوفي بلو سبات تم نكرسس تم الله كأ نكرسس تقحدو أي تقحدن أي كحدن بقى تطو يبلو يا أسرو بلعلي لامبا يقبرلو أما حاوين دو أتي أنك بيراشتيو من فسوي سلازي أتي أمين الدلو أوكي أتي أنك أتي بمن درس قوم نيزل علم هيوتن زل علم أغليل يقبله أتي دما نيزل علم تفات أبي وتم يوجله ريخا مفلات منجست عمله مفلات مستر منجست عمله مفلات مستر انت تفريد كايا نمنتاي تندالها انتاي تبل علنا رحاتي من الباس الذي ابزو مدري من حلفو زلنا قدنا لو ما عندنا ناقفينا زي انا زغبده مثل كبي كم زي كون فلاي نعقونا بزي اوروبا تاتنا قدام علم زلنا اقول لكم الله عرات مخادي امنتنا منم إذا بعلنا نطر زلنا بعلنا ينازي كم زخونني قريت حنكو لقلنا ولا بعلنا زمت أنا بعلنا ده أمبرب لكم الله كم زمنا أملاخ سبات كم زمنا أبوتاتنا أمنت أنت قيت هذا سكروسس من البات نخلنا خو مفتان ده حسب أبت مودة تاجزي أمنت ده صن حن تخون زبالة إذا خلنا سحل فاسب شيء هلو ده خوون مالتي ليز حسب أنا كل سام بس أنت زبالة كلنا بجاب حكم بس ما قربنا ترين كنسن كزين خل سبات ترين بقى إلا كده كسي حيمن بالسباسي نام بس أنا بتسحلكم تحسبوا خنات لهم بجنكم خوون أمين. صومنا هنحدث زين خل سباسينا. أملاك مبرد لنا كالتفنا نعلو ده إلنا أمهلا ونتوكون أتو. مسحامة منا كمان أمهلا ونتونا أتو. علو ده خمبر أملاك نبل. تفضل ده. أيكون نام بس أخن بالله. بس يجي كن مزنون. دكاس مسأبن نام سحادرن دي أنتي أملاك دكاسن لا يدكاس كون مبرد لي أملاك أنتي حابي لو تبل. أمانو كها. بس نم سبات أنتي يبولو. أنا بس نسم تمالب تسألوا تزاري من الرهن تسألوا خلنا تمالب مش كم لكم أتيهم عنا طوميان بس إلا أخلهم يبلعوا السم قاعد يزمروا إكل حوي أجوها ندابلوسي أجوها يبلو منه السم تحول بالله على سم كأ هللويا يبلو تيهم قبل عمال حوي أجوها أنا نكرك بكاي زيبلو أنت إنسكس قبر يوم إنسكس قبر نحو ما تسألني نعم هيكونن نسم نبي خير كم زول فلتيهم نسم كأمان قد ناتيهم تاجرهم تخطي لهم زلوا اللهم دعواتي يرداكم على مستر عجو هاي بلو يزمروا يبلع عشان دابلع نسم يزمر نسم يبلعوا تتش يزبزل لك تنقص أبتو خينو يبل انتهي زبحال انتهي خويني لازخ يزبل ريقم ده منفسه ونقر بمزمارة مسكا يدعو يبلو زبلع زلكم نسم يكبلوا قنت عاير مسكبل يكرمن إتام زبل عزلوا يزمروا. إتز بعين زر عزلوا جن بمزمارهم يبل تنقص يبل شنكاز ماتش يبل. لومي منفسه وسلام ما باخم الله. منفسه وسلام. ثلاثة باولوس يدوس دقاو سجنا قا أنت مش له. توشتاو سبنا تناجن أمم معلت أنت يقبر له. يدرس له.
يحدث له لما أنت منفسه محدث منفسه مستر مقلعت نزل مدري كنا أنت تسوينا نبز مدري بقى أنا قصتكم كون نبز مدري هبتماتكم كون عايز تسوينا نكون صحفي يلن كمتي أكايدا كريستوس أب أنت أوكي دما أتم أمنت أنت تبايلون كريستيان تبايلون مش بأكايدنا كله دما نعنا ريوم دما لك عنك زابير كم مسكونين تسوينا يسوع قويتاي سلازي زي أنت تبال مستر مفلات مستر منجست أملاح مستر منجست أملاح فلتا مسك زابير عيب سلازي زابير أنت لكم كاير أخم منجرنا كاير أخم أمينكم مايلو كاير أخم أفكركم مايلو أنا سر أي نير بليت مساء يقول لك زي حد انتيلنا تعدل كاسة ويستعدل كاسة بياخذ لكم زغير أنا ولا حنتي راهون مسكيرهم ليت راي تقبله عمنا كم أخا الله أمنتي كم أخا بك أمن الله نسوز رد أن قونك أجرد ما يزاربني نعاكم كم تزاربكم نعيكهم يزارب بزرد أن قونك أكن يزاربني يس تريد أوه بخمة بتزرد أني كم زب كم زي نعاسك قلمل إنه إجزابيركم يكون إجزابير عب زيك الرب رهانات يزنبر سقيلو بقى بيعلك خمي يعلك زبلني أملاخهم يكونن أملاخهم يكونن كم يجير كاتمار ريكا تمال تأطولها قومز بالأملاخ يبلين قومز بالأملاخ يبلكمن نسو أبت عبيت إذا مثلا كان أجر تحلف كل خا نسو جن أقول له يسوع كويتاي قدام هاي كورنثوس معرف كلته أنت أزم لكم ذلله مستر عوتي نقولكم ذلله أنت أي زدنقوا إذا مثل مستر عوت أنت أي مالتي أملاخ زدنقوا خاي مثلكم وي أملاخ زدنقوا خاي مثلنا قدام هاي كورنثوس معرف كلته كوزر شدشن شو عتم بحنسب الله قدام هاي كورنثوس معرف كلته كوزر شدشن شو عتم بحنسب الله أمبارسي أما أكلتهم أخلات سب نزارب علنا أما أكلتهم أخلات سب طبب نزارب علنا طبب نزارب علنا نزارب إنا سوري أتي أملاخ قدمي زبانات نخبرتنا زدالو أتي ناي أملاخ حبو مستير اسكي أتا نخبرتنا زدالو بلو ريقو ما تاب مونغو زلا نخبرتنا كو بسقاو نگر وردت يا منفساو كن كبرت يا أبز كنت هيلو نخبرتنا زدالو إلو عبدني أملا سبات كن ريوم كبرت دي بقى بنفس مبلع بحاو مدر باي بسئنة مسل نگر عيكونا بسقا كن كبرت يا نعخا أخليلي يا بلعخا امنت كان عخا عود كان عخا جيسس سلازي زقرم نجري لهم معنتي زقرم لهم معنتي حدش نجر حزنا عن كينا سلازي امبقر أما أكل أتوم أخولات طبب نزارب إنا أتي أملاك كرم زمرات نخبرتنا زدالو أتي ني أملاك حبو مستر طبب إنا نزارب زلنا امبر عنتو اندايلا مفلات مستر منقست أملاك نمنتو هاي بالا ريهم بقولس كم مستر علنا نملخو مستر علنا نسعب أملاخنا مستر علنا تردينا نحالفو قدنا تردينا إذا نحالف قبلهم دحر نحالفو من قدي تردينا إنا مخنياتو أبعالم مواقعتي خمزة لك عند إحنا نجير كخوينو إجزاء بهير جن كم تسعره نجير كالتا مستر زيا تجلس أتل كاتا مستر سلازي واقع كالله هو جن هيك سعرك كان كواقعهم يوم إلو جن هيك سعرهم جنا يسعرهم من كويلو أجيلو كواقعهم يوم كله كان يجيرنا جنا يسعرهم سلازي تبى نزار عبيلو أبتم أخولات أبتم فلاتات أبتم علنا زبلو نزاره بالنا مغنياتو نحن أنت تردينا له نعنا مخبار تردينا أتني أملاخ حبو مستير تباب إنا نزارب زلنا نأملاخ حبو مستيرنا نزارب زلنا تباب زعلم زيا ويس نايتهم زحلف جزأت زعلم زيا عين الزاربن إنا نايتهم زحلف علامات وين جست عند احتزاربك خم أنك تحلفها كتموتي خمالتي نعم زبولون تدقينك كسارة خطأ أبتيج بلا كذل صاغن كالو أنك يخسمع كالو أنك يسمع اسكبل منفسه أنك تحرجي نتزريو أي أمنني نتزواج عني عدله هوني أجر من قلت أنا جري واقو مش قلت أنا جر تواقيهم أنت زي تواقي أمجن كسعرو من مهون حياة لفالة تديم بقدي هلو سلازي تسعرتك أنا يقدني هلو أنت زي تواقي إكا كم يجي كان أملاهم مهون كهت فلت أنت زي تتأميمك
كم يجرك تعجزت أملاخن تأجع أملاخن كم تقبل كم يجرك تفلت كل زمت أوج إذا كان تلاقي بأب تقبل كوينك كم يجرك هذا أمنا أملاخ تسعب على خدا أنت تعمك أنا أملاخ تسعبه أنت زي تعمك أنا أملاخ أنت زي تسعبه ده زي أمن تاني أملاخ كوينه بدك جزلهم كم يقبلوهم سلازي ميستر نعنا تواهي بالناي نسعره له ميستر سكبره نوز له ميستر نعوت له ميستر سكرم نجاري حتى نجار كل رئينا أنا زي قدام يكفالي لما عنتي عدالي يزلهم قدام يكفال كلا يكفال كقص ليه مالتي عبدانيال معرف كل تمو نخيت عبدانيال معرف كل تزلو ما نخيت سلازي لما عندي قرب زبالة رايح يحيزكم كتكودوا لي دلله نقول نسمع زبالة أبتخال أيك أتصبوا عند حازك خيط زدل سب قال خدله زدهم جايز مثل مستر عاوتي له الله زار استجاع زدهم جايز مثل جن مستر عاوتنا زخاف أنا مثل جن مستر عاوتنا ندوليو زي رقمنا مثل جن مستر عاوتنا مخانو آمين دانيال معرف كلته خب عصرته خنجمرينا دانيال معرف كلته كاب قطر عصرته أتم كلداويان كا أبكر من نجوس سي منم أقوى عبين برتعون انتخونه نمفلات أبيبن كلداون كم زي زبالة نجر زتأيقه يلبن مو نتنجر نجوس زفلت سب عم مدري كوتا عيركبني نجوس داليو نجر زشجر إمه عملت أنت زي كوينهم نزي عب كرمي نجوس كفلت زغل يلبن استوعلوا يرد أكم هذا أزي تنقلتي فلت أتن ناي نجوس مسحالمه ناي تنقلت بمولم ناي كلداويان تأكو تبايلهم كيرمو يتنقل نيرمم يا أمنم يتنجوس كيرمو يمسلو نيرمم يفلت نيري يا أمنم نيري أبدا نجر جن برتعت حلمي علو زي تبهال بزي كان أملاخ سبات كالخ قلت أزي كل تنقلت زبهالو تبيبان زمهالو أزي سجازلهم زي كونس منافس أملاخ يمزقول شويل منهم بقى زي أيلمو دعرت حتى ذل حتى خايلمو كيرما هونا صاحب حج كمان حتى ما يفلتنيهم كم زي حيتمنا عايز أحفلنا يلمو كم زي جرم زوات أرو أير أنا نسخة حتى ذلها سب كمل سلك زي كلي نعين عاهم من جنس كبرو سب كمل زي كل مفلات مستر من قصة أملاخ توهيباتك الله توهيباتك الله توهيبن الله آمين ريخاز يا مايك علنا يعني لهم تبيبان يوم نايزا مدري يوم جن حدا أملاخ سب جن كوهابي أنا الصغم اليوم مسكرهم بعلم اليوم بزي كم ملاقتي ناي أملاق ناي سماي أنت زي كوينهم سب سجاز الله أي قلت سألكاني أنت عين تحط حاتيت كايلهم ما سكرهم كايلهم مك إن ما خذ نبر ما قصات كم زي حاتيت ما وات إيرهم ناي فلتني بلهم سلزي أس حساب الله يلهم نسخة إيرهم زي أنت زي مليسكم كابز من درت طافيهم لهم بملتها إجزابير أملاق ناس قبلوا لعلتهم طبيباني نقول راحت بقول حامي حزم ريقهم زي قوارح سلز نبرة فلات يسلز نبرة أغنية تعلم سلز نبرة حج خينا بك خير عمتشوا ما نم قابهم كفتح زي كل أنا نسخن ترى كن فتح نخيل دانيال حوناي منفس أملاخ زلوه آمين ريخا نجستها زي فتحوه تنقلتم زي فتحوه الصغير الصغاء أنا خن فتحينا تواهيبنا أنتين نقبر زي تخير أنا يو زفكرنا يو تخير خبنا يو زعمنا يو زي ذا أملاخ زي نزيانا خن أمنا هج زيادة مسترنا عن هج سلازي أنت يكون حجي أب نجاراتكم دو تأتوا لهم نجاراتنا خن أتوا لنا أما أنت إذا أنا عيد أخي بدنا نزم مثلا ده بعلها أخي بتكلم من كبيرة يكونن آمين كبيرة يكونن مين سنسخة نسخي كم فقد أملاخ ده تملا لازم بربلك الله كبيرة يكونن سأل أي خي اسمع آمين زابيري بارك هذا قلنا مش بزلوا حيل أنت بليلة زمت أنا عامش سأل أي بزلوا يسمع آمين هللويا نسأل أي تسفة أرجو الساعة نجيت يسوع كريستوس مسئ مشيلو الصحاسي ودع أملاخ أنت خوينك نزئمني نابنجرا لووتو جيت يسوع كريستوس كن مستر منجست أملاخ مفلات توهيباتو بعلي زي سب يلو بتمن فساو نجر مليسلو كلا نجر حاجي تو تعان كيف كا خايت ودغ من تان مزمر تسع عن حدا زلو ملاقت دما بيدن كصورو خاي مسكي خاب صديفكا
قبل ما سنكا قبل خا يميلو እግዚአብሔር አምላክ አንተ አይትግበረ ናይት ፈታትና ይሎ እዚ ሁሉ ድሬ ዘለኻ ኣብ ዝምድርናተይ ክብረት ይሞ ፍግም ኢልካ አንተ ሰድካለይ ከበካ ኢሎ ንሓደ እግዚአብሔር አምላክ ጥራይ ድሕሩስ ሓዲግዎ ኸደ ምስጢርኩም ምስገለጽኩም ናይ እግዚአብሔር ነገር ምስተገልጸልኩም ሰይጣን ሓዲግኩም ክኸይድ እዩ ድሕሩ ድማ ከም ፍታኑ ሓዲግዎ ኸደ አይገርምን ሪኹም ታ ምስጢር ምግላጽ ስለተዋሃበትኩም ድሕሩ ነገራት አባኹም ክቆውም አይክእልን ይብላሉ ረዳአና ለድሕዋታይ ሪኻ እንተ ተረዲ እኮ ንኸመይ ከም ተጸዋዕካ ስለዚህም ሰባዚኦም እሱ ብለ ዘለኻ ፍጽም ኢልዎ ኣቐቢጽዎ መላእክት እንተ ዘይኮይኖም ነዚ ኣብ ቅድሚ ንጉስ ከፍልጦ ዝኽእል የልበን ስከበሉ በአና ግን በሉ አሎ በዳንኤል ግን በሉ በትናይ አምላክ ሰብ ግን በሉ አሎ السبز خم جمرتا نايز أنقالن نايز زخانة زم مدراو زخانة نجرأهم نخيب اللي أنت جريو حليني حلمهم أنت هنكيري نجرأهم بالعيش حلمهم كي حلمهم تاي جبرين هاي فتحني سلذي قدمون سنتاي جيروي ناتهم زبلة نايلوي ناتهم منفتح عند خاطر عور نايلوي نسهم جزء أبق بلا عملهم منور نسهم كان نازع عندك عور النيل منفتح عندك عور النيل نايل كيف قدم أنا ناتي زبلعو مقبلن قيت يسكر سوس انتاي لهم أنا زبلعو بالعلن لهمش دانيال زبلعو مقبي علو نسخة منفسا عندي زخفت نسخة مستر منقسة أملخ زقلت تبلعو مقبي وساني تبلعو منفسا مقبي وساني انتاي تبلع نتتبلعو إخات حلمو زمت أنقلتي فزم زيك اليوم بلعم نحنا هم فتحوا أين خدنا مغنات زبلعو مقبي نعوراتي عور تتمرحو تتحيزم نابي يخدنا وقدقار يخد يلوال فلازم يوم كفتحوا يكالن كفتحوا ترى زي كالن قونن ما نكفتحهم زي كالارجيت أمنا جرمو حدا قنا الله سماين مدرز فتره بناتو ولور غيرو بعين بقى غيرو يخفت حلمي فتح آمين أملاخي اسكبلو قالت مستراتي نعيد ما مستير زسور يلن سلت سلاي عي بلت عليني وريتو عايز حتاني امين سلاي كاي بلت الكا وريتو انت فريد كاي مستير تقاليت الكالو عي بلت الكاني مالتي سلازي اي كالني لمو محدر دما مسغا زلبسو ايكونن إلهم ملسوا بقى ودي بزي سجاز الله سب محضر سجاز الله سب كمل سالك يكلن ودي إلهم قصر 14 عرف سلسته أو أخو الله مع دانيال نبي كنات ملسه بلمون أتوم سدرا ميساق عبدنيجو أتي نعملختي زي مملخكم نتي زقمكو مثلي ورقن مسجاركم زي مسجاركم سي نعقتيو لهم زخا داخس قدام نتوم حقنيا أملاخ ذلهم نتوم حقنيا جزاير ذلهم تاخو قبرهم حاسب نيرم عرف ثلاثة سقودي لهم زنبري إذا مستراز قالوا بدانيال جيرم زقولوا تقولوا بدانيال جيرم زقولوا تقولوا سي انتي جيروا ويو عسران شو عتن مغير وناي دانيال من تأي هم اللي قدم أسجيركم نزيئة السبب سي نعاقي سجل كاينا زبولوا سبات ناي دانيال بصوتو عين سجدن زبلو انتي سلا زخون ينكب لكم سلا دلها قلت فسجيرنا معرف سلسته عبد معرف قلت عسران شو عتن ثلاثة زلقن كمل سكم دحراي كم يقروا خمس ملص دانيال من كم زقلت صار له كمل سكم يسوع قويتاي أم معرف سلسته جن نمنتي أسجيركم نزيهم تسويعهم تنقص سلا منتي نزجبركم مثلن نجراتن زي سجدكم نعقتي لهم قصر 15 حجر ما نتدهاي ملخت امبلتان مسنقون بغنان چرا وطان نغاريت بزلو مساريا موزيكن كتسمعو كلهم فقم كتبلون نتز قبركم مثلي كتسجدون تدالو يلوم قرمي زخا نبينيو انتزي سيقدكم له قنا بو نابقهور اوتن حاوي كتدربيو إخم اتخاب إيدي زناقفكم أملاخ مني بلوم زي حزواهم اتخاب إيدي زناقفكم
أملاخ منيو ريو زدر بيوزو نحن بقى هو تدربيهم عبد بقى مزحوط يوم قلت راين بلنا جن الصحة كنا تقلل الحو خم مقصاسين كذا الغلو مساء فلتت ساء مردا لو ما عندك كن وصينا بلا لو ما كن وصينا اليوم ناقويتا من إحنا دم ما ناقويتاينا نزيوم زبرت تشالنج غيرن كحلف كله أنا سقو من كن نترينا مسقارسي إننا بلكم لو مترين كن سقرينا كنا تات كن سقرينا كله كن سقرينا كنقولكم يسوع قويتاي سلازي إلهم ناوتن كدربي يخم إلهم كاب تزجرن كعريو تفخروا تزجرن كإلهم كاب إيدي زناقفكم سين من إلهم كاب إيدي زناقفكم أملاك من إلهم كاب إيدي زناقفكم أملاك منيم رأي لهم ما عند خابزين أنا ملت كوميز بلك كابز مدري كاب إيدي زناقفك مني زبلك كذا لبز مدري كم زي خا حيزك كأي تحوني خا خمزي تكوني خا قليل بلك أنا حاسيو كتوصيها بأملاكها تمكعها بأملاكها تصنعها بأملاكها أنت تقبرها كتصنعها آمين بأملاكها تصنعها فكر غازي من يخد حناكم يلوم اسم قطر 10 سدراقن ميثاقن عبدنغون نتي نغوس كمزيلو ملسلو ونبي كان لا تصور بزنا غرزي ملاش كنهبكاس عيد لينانيو مسخا زربا ديسكاشن مغبار عيدلنيو تتقبر قبرو أملاخنا نفولتنا من مخان مستر نعنا قليت لنا يولو لو من عين أخو مستر تقليت لنا يكوش بزلو مستر عاود تقليت لنا ينعوت له سلازي النقرات هاي كتريني خاي تريني خيس بزلو جزياو زغونا نقر جزياو زغونا حاوي جزياو زغونا تعقامات هاي كتريني خا ريغو مستر زبلو زلوهم بار نزي مستر زدون جيز مسل زم صفات يوم اكزابير زي مسئلو حو بقى دوبل قال زي بلو نمر خياتوي كأتو يوم جم حول رأيت أمنتكم وين رأيت أمنتنا مسئلو إخبار كم دخل بالكم نعسك إسكحيك ربهم بلنا كنا كم سكوينه قلت إن عندنا إخبار تعجزتيني تأمنتك أبات فلت قدما بيبني أبتلع على مشريهم نزع منكم أمنتي مكره خلا كتقبل دم أمبر كتأمنوا تراي كونني لنا مش سجّتوا هذا الناس أملاك كله سجّاي لهم مش مجمعته أملاك كله سجّاي لنا بيبنا زحلفه أملاك كله سجّا رأي أملاك كله سجّا أبزم حسابات زي أمال أملاك كله سجّا أملاك كله سجّا بينا بخم نال أمين سل دحرجس قبل نقر من قدنا زحزن نقر يلا أمين واو أزي مستر زي نعنا تجري سل زلوا نزيات نعنا أنت رحيزنا مستمر دا إذا قصة زلوا زي أنت تردي أتنا بلوك ماله ولا بزي ما نهت مسحب كل سئيلي تراني بلو أبطل غاشه أبي أمانك ألفي خود أبغى حقنا بس يعني ليه تراي تبل أمهم تسخاقن إيش هم سوت أذكر أنت الشيخ كاي بتصحكا إيه تبل ده قرن كويو شيء عند أبلكا 1000 عند أبلكا 10 شيء عند أبلكا ده هاي نقرات كم زين دي قرات إن 50 دي خوينا ده تبل ده لو مخهم يبلينيس كبل سو عنا أملاخ أمنيو سلازم تهدي لك جزيد لك كمس أملاخ لو ما عند خمسة حنبة ولو ما عندي أنت زي حدير كان لو ما عند خمسة أكبر أنا قوم زبان نقر جزء أبير سلازم جزء أبير وانا نقرات أنت لكم أبزي الله خبزي قريبة أيب لكان كل جزء مسخ سلازل خابك قرب مسخاله زوردك كل مسخاله داوود كميلو أبسيل كوان تنصفكو الصغا أبتسيل مسيال لخايل سيل حرري نجزء أبير ويش قمري أتا سيطان نعابل حج خواقا كايبل نجزابير رايبل إني سيئل برهان كوانا تعلمات نجزابير كل حدي حاو كوانا زي حاو نجزابير كل حدي نجزابير زي حر حاو يلن سلسي داود يلو أبسيل ندلو كاسخا ولا خايلو علوه اسكبل ريهم سلسي نجزابير ندولي سبات كل جزي أبزلو ولو مسؤوم على እግዚአብሔር ሓንቲ ነገር ጥራይ ዘሊ ንዑ ትደሊ ነፍሲ ዝደሊ ንዑ ትደሊ ነፍሲ ውሽጢ ንዑ ትደሊ ካልቱ ገብራ ኣይገድሰን እግዚአብሔር ካልክስ ዕንክል ትብሎ ስጋኻ ወሰደኒ ጠለፈን ትብሎ እዚ ወላ ሓንቲ የለን እንደራሪኹም ኣብ ቅድሚ ሕጂ ኣብ ኢትዮጵያ እንተሪኹም ብሄሊኮፕተር ገይሩ መናፍስ ወሲዶም ኣብ ቱርክ ዘቐምጥዎ ነይሩ ናይ ብሓቂ ምስክር እዚ ሓቀኛ ዝነገርኩም ዘለኹ ትሕደሊኹም ኣብ ዩቱብ ርድኤ ክሰደልኩም ብሄሊኮፕተር ትምህርቲ ንዑ ቤት ትምህርቲ ሙሉእ ንዑ ምንታን ክተርፍ ዝለዓለ ነጥብ ተገይሩ سلا حدا سب እግዚአብሔር كسلا خندي يقدس سلا حدا سب سلا خيلو حقنا يزعد يغير تأمن ده سلا خيلو حق يغير እግዚአብሔር سيطان كه سلا حدا صادق يلو كارك لم يغير
ዩኒቨርሲቲ ምንታን ከተርፍ እትወዲ ኣምላኽ ዝረዶ እዩ መንእሰይ እዩ ስለዚ ኩሉ ግዜ መኪና መፅኦም ዕሩቕ ትኾን ስለ መኪና ተሰቐል ምሳና ብሎ ንናይ ስቀልኒ ንዓና ክነብፅሕ ካይና ኣይበፅሕን እየ ዝትወዲ እንዳኸዱ ከሎ መናፍስ ደዲሕሩ በቃ የጨንቆ ከም ሸፋቱ መፅኦም ኣቦኡ በኢየሱስ ክብል ከሎ ዳርጋ ናይ ርሑቕ ተወንጭፎም ድሕሪት ከም ዝወድቁ ይገብሮም ኣብ እዝኒ ትወዲ ከሎ የርኩምን ሎ ከምዚኦም ዓይነት ሰባት ኩሉ ግዜ ወረቐት ካብ ልዕሊ ኣብ ትገዞም ከሎ ከምዚ ኢሉ ሕጂ ንሰባት ንሰምዖ እንታይ ፅውፅው ኣይድዛርብ ዘሎ እዮም ዝብሉ ሰባት ወላቶም ኣመንቲ ኢና ብእምነት ከም ይገለገል እሞ ነገር ከምሳብ ከምዚ እንድሕር ዘይፈለጥካ ስኢልካ ክትሰዓር ትነብር ኢኻ ጳውሎስ ከምዚ ኢሉ ኣይንዕቆምን ኢሉ ውዲቶም ግን ኣይንስሕቶን ኢና ስለዚ ውዲት ሰይጣን እንተዘይፈለጥካ ክትንዕቕ ኢኻ ማለት እዩ ውዲት እንተፈለጥካ ግን ኣይትንዕቕን ኢኻ ማለት እዩ ስለዚ መወዳእትኡ ግን ጨውዮም ጠሊፎም ብሄሊኮፕተር ገይሮም ቱርክ ኸይዶም ኣብ ቱርክ ኣትዮም እንዳ ክቆትልዎ ኢሎም እንዳጨንቑ ከሎ ብፍኒስራ እግዚኣብሔር ሰይርዎ ከምታ ዘምፃኹሞ ናብ ኣምለስ ኢሎም ተኣዚዞም ልክዕ ኣብቲ ምድሪና ኢትዮጵያ ወሲደንካ ኣብ ቅርብ ምስ በላ ኣብ ኣውሪድ ደሞ ከም ባሕሪ ተቢሉ ኦኬ ትምህርቲ እንተኸደ ትምህርቲ ክንዲ ስኬል ናትካ ደረጃ ስለ ዘበል ነጥብኻ ስለ ዘወሓደ ኣይተኣቱን ኢኻ ኢሎም እግዚኣብሔር ከዓ ኣብ ውሽጢ መዓልትታት ነቲ ነጥቢ ንዑ ዘምፆም ምስ ተፈተነ ነቲ ነጥቢ ልክዕ ናቱ ናብ ዝሓልፈሉ ገይርዎ ኣምላኽ እስከበሉ ኣይዱንጊ ኣይቅልጥፍ ኩሉ ግዜ ምሳይ ደንጉ ቀልጢፉ ትብሎ ካበይ ምስ ዝመጽ ምሳኻን ዘሎ ደንጉኒ ቀልጢፉ ትብሎ ዲኻ ምሳኻን ዘሎ ብሩኻት ሕወተይ ንኣምላኽ ደንጉኒ ቀልጢፉኒ ትብል ምሽ ካበይ ዲኽ መጸካ ካበይ ኣሜሪካ ዲኽ መጽ ኣምላኽ ኩሉ ግዜ ምሳኻ ኣሎ ምስጢራት ምግላጽ ንዓኻ ተዋሂብካ ኣሎ ብኹነታት ከም ተሓልፍ ነጊርካ ኣሎ ግን ኣይክስዕረርካኒ ክስዕሮ ኢኻ ኢልካ ኣሎ ስለዚ ሰባት እዚኦም ሪኦም እንታይ ትዛረብ ኣለኻ ኢሉ ነዚስ መልሲ ክንበካ ኣይድልየናኒ ምክንያቱ ኣምላኽና መን ምዃኑ ንፈልጥ ኢና እዮም ዝብሉ ዘለዉ ስምዑ እንተኾንኩም ከምዚኣ እንተገይርኩም ክደርብየኩም ኢና ሕጂ ዋይ በጃኻ ይትደርብየና በጃኻ ከምዚ ኮይ ኮይና ክንብለካ ንዓኻሲ ምንም ኣይድልየናኒ እዮም ዝብሉ ዘለዉ ምንም ምሳኻ ግዜ ክንወስድ ኣይድልየናኒ እዩ ኣሜን ድሕዋተይ ምስ ኩነታት ነገረይ ክወስድ ግዜ ክወስድ ኣይድልየኒ ኒስ ከበሉ ስለዚ ተኸይሉ ኸደ ኤርምያስ ድማ መንገዱ ቀጸለ እዩ ዝብል ኤርምያስ መንገዱ ቀጸለ እዩ ዝብል እግዚአብሔር ሽሙ ይባረኽ ስለዚ ሰባት እዚኦም ምሳኻ ነዚ ክንምልሰልካሲ ኣይድልየናን እዩ ወንጉስ እቲ እነምልኾ ኣምላኽ ኢሎም ስምዑ እዚያ ወንጉስ እቲ እነምልኾ ኣምላኽ ካብቲ ጉህር እቶን ሓዊ ከናግፈና ይኽእል እዩ 4 ነጥብ እስከበሉ እግዚአብሔር ካብ ኩሉ ነገራት ከናግፈና ይኽእል እዩ እዚኣ ሓዙለይ ካብ ኩሉ ንፈርሖ ነገር ከናግፈና ይኽእል እዩ መን ይኣምን ለማዓንቲ ነዚ ምክንያቱ ዓንቶ ከም ብበልኩም ክመልሰኩም እየ ነዚ ከይረኣኹምዎ ተፍቅርዎ ንሱ እዩ እዚ ይኽእል እዩ ከዓ ትብሉ ከይረኣኻዮ ካብ ምሻፍቂርካዮ እሞ ሕጂ ከዓ ይኽእል ይበል ሕጂ እውን ከይረኣኹምዎ ብኡ እትኣምኑ ኢኹም ምሽ ኣለኹም ምሽ ኢልና ንዑ ኢኻ ከምኡ በል ነዚዕኩም እዮም ዘሎ ሪኦም መድዮም እዚኦም ኣይረኣይዎን እኮ ኣለኹም ምሳይ ኣይረኣይዎን እኮ እዞም ሰባት እዚኦም ብኣካል ኮይኖ እሞ ኣሚኖም እዮም እሞ ኸይ ኣምርኮ እዮም ዘለዉ ተሰዲዶም እዮም ዘለዉ በቃ እሞ ተማሪኽና ዲና ምሩኽከ ዝበልካ እየ ክገብር ዝግብኦ ዝበልካ እየ ተንበርካኽ እንተኢልካ ይንብርካኽ እዚኦም ተማሪኾም ከይዶም ተኣዚዞም ክእዘዝ እዮም ዝግባእ ምሽ ብሰባት ዘራርባ ነኖ ንሶም ግን ነኖ ኢሎሞ ኣብ ሃገሮም ኮይኖም ኣብ ምርኮኦም ኮይኖም ኖ እምቢ ኢሎሞ ግን ተማሪኾም ይመስሉ ግን ኣይተማርኹን ኣሜን ስግኦም ተማሪኹ ዘሎ መንፈሶ ግን ወላ ሓደ ዝማርኾ የለን ኢየሱስ ጎይታ እዩ ስለዚ ነዚ ትብሎ ዘለኻ ምላሽ ክንህበካ ጉቡእ ኮይኑ ኣይተሰማዓናን ኣይረኣናን በቃ እዚ ጉቡእ ኣይኮንናዓና ከም ደስ ዝበለካ ግበር ኢሎሞ ኣምላኽና እቲ ንሕና ነምልኾ ኣምላኽ ግን ኢሎሞ ንዑ ምላሽ ኣይሃብዎን እቲ ንሕና ነምልኾ ኣምላኽ ግን ኢሎሞ ነቲ ንሕና ነምልኾ ኣምላኽ ግን ካብ ጉህር ሓዊ ከናግፈና 4 ነጥቢ ይኽእል ኢሎሞ ኣብዚ ኣለኹም ዶ ምሳይ ከናግፈና እንታይ ይገብር እዩ ርኢኹም እዞም ሰባት እዚኦም ሕጂ ከዓ ናብ ሓዊ ደርቢና ኣይበሉን እንታይ ኣምላኽ ምሳና እንተለድኣሞ ንምንታይ ካብ ስድዳና ፈልዩ ማሪኹ ምፃና ብሓቂ ንሕና ናይ ስራ ከምቲ ጊደውን ዝበሎ እንታይ ትብላ ኣለኻ ኣምላኽ ምሳና እንተዝኾን መድያማውያን ከምዚ ሂዶምና ዘለዎ ኢሉ ምስ ጊደውን እዚኦም ከምኡ ዝበሃል ምጉርምራም ዝበሃል ከም ዝበሃል ቃል ስንፍና ፍጹም ኣይውፅኡ ካብ መጀመርታ ምሩኻት እዮም ዝመስሉ ግን ከናይ ኣምላኽ እዮም ቤ ኣይንበልዕን መግብኻ ምሩኽ ሲ በጃኻ እንጀራ ሃበኒ ገለ ክብል ዝግብኦ ማያችና ወላ ቁርም ገለ ክብል ነሳም እንጀራኻ ይንደሊ ማይካ ይንደሊ ዘስቲ ኣምላኽ ኣለኒ
ዝምግብ ኣምላኽ ኣለኒ ንስኹም ዘይትፈልጦ ብልዕለኒ ኣሜን ንስኹም ዘይትፈልጦ ብልዕለኒ ንስ ድማ ካብቲ ሰማያዊ ዝኾነ ኣቦይ እዞም ሰባት እዚኦም ብልዕ ስለ ዝነበሩ ስለዚ ንዓኻ እንታይ መልሲ ይህበና ኣምላኽና ግን ኢሎሞ ኩሉ ይኽእል እዩ ሓዙን እዚኣ ኣምላኽና እንታይ ይገብር እዩ ከናግፈና ኩሉ ይኽእል እዩ እዚ ምንም ዘረባ ይብሉን ኢሎሞ ሓደ ነገር ከዓ ሽዑ ንዓኻ ንምልሰልካ ኢሎሞ ይኽእል ኢሎሞ ምሽ ንዓኻ ግን ከም ዝብል ካብ ኢድካ እውን ከናግፈና እዩ 18 ወንጉስ ንሱ ከናግፈና እንተ ዘይፈተወ ራእዩ ይኽእል እዩ እንተ ዘይደልየ ግን ንሕና ምስ ድልየቱ ኢና ንኸይድ ኣረ ተረዲኹም ንዚኣ ያ ምስጢር ዓወት ትበሃል ክትጥራይ በቃ ኣምላኽ ደኣ እሞ ከምዚ ወሪድን ጠራይ ኾንካ እንትብል እዚኣ ምስጢር ዓወት እያ እሳቶም እንታይ ኢሎሞ ይኽእል እዩ እንተ ዘይፈተወ ግን ናቱ ጉዳይ ኢሎሞ እንተ ዘይፈተወ ንሕናስ ንኣማልኽትኻ ከም ዘይነምልኾም ነቲ ዘቐምካዮ ምስሊ ወርቂ እውን ከም ዘይንሰግደሉ ፍላጥ በልዎ በቃ መጀመርታ እንታይ ይገኒ ኢሎም ኢለኩም ምስጢር መንግስቲ ኣምላኽ ንዖም እንታይ ገይራትሎም ተገሊጻትሎም ተዋሂባቶም እያ ስለዚ ኢልካ ዶ በቃ ቱታዶ ትብል ኢኻ ወላ ሓንዚ ሓስካ ኖ ዝሓስካዮ ክህልወካ ክእል ኣሎ ዝፈለጥካዮ ነገር ክህልወካ ኣሎ ተረዳእካዮ ነገር ክህልወካ ኣሎ እንታይ ንምንታይ ኢኻ ትኸይድ ዘላ ክህልወካ ኣሎ ተኣምነ ነገር ክህልወካ ኣሎ ተኣምነ ዘይብልካ ነኖ ስኢልካ ክትብላ ይትከና መን ከናግፈካ ትፈልጡ ዲኹም ሕጂ ምሽ ኮረና ሓሊፉ ምሽ ኮረና ምሽ ቅጥቅጥ ኣቢለዋ ምሽ ነዛ ምድሪ ንዓለም ኮረና ክሓልፍ ብዓይኒ ሰባት ኢልኩም ሓስኩም ትፈልጡ በዝገብሮ ሓንሳብ ብድኳን ይዓፁ ዘይዓፀዎ ነገር የለን ሰብ ዓፅዮም ሓቀዶ እዚ በቃ ሮማይ ዝኽፈት ድሕሪ ይመስለካ ነይሩ ንሶሞ ግደፉ ንሶሞ ዘይሕልም ዲ ንሕና ከማና ይመሰለና ሪኹም ግን ዝተወዲ ህልም ኢሉ ዶ ከምዘይ ነበረ ኮይኑ ምሽ እቲ ሕማም ንበዓል ድሕሪ ኮረና የለን ኢሎም ሰዓወሽ የለን ሪኻ እቲ መንፈስ ምዃኑ እቲ ኣብ እምሮ መፅሓፍ ሓያል ከም ዝኾነ እቲ ተኣምኖ ነገር ሓያል ከም ዝኾነ ኮረና የለን ዝተባሃለ ሳበ የለ ኮረና ሕጂ መይቶም ትሰምዑም የለን ብዛዕባኡ ዜና ገዲፎሞ ሓድሽ ነገር ግን ሕጂ ኣምፅኦም ኣላ ሓድሽ ብልሓት ውግእ ሩስያን ገለን ዝበሃል ሕጂ በቀዳማይ ሉልያ ጓልና ትዕለና ነታ ጓላ ደው ኢላ ዝደለኽ የኹኒ መወዳእታ ዓለም ስለ ዝኾነ ከም ዓይነት ኢላታ በቃ ሕጂ ንህሉ ኣይንህሉ ናይ ፈለጥናን በቃ ሕጂ በቃ ዘለኪ ነገር ተጠቐሚ ኢላታ ሪኻ ሰይጣን በቃ ሕጂ ሩስያ ተባዒሳ በቃ ሕጂ ተሓደ እንተጥፋኻ ተሓደ ናይ ዓለም ስከበሉ ተሓደ ክጠፊ እዩ ተሓደ ክጅምር እዩ ኣይገርመኩምን ኣምላኽና ግን በሉ ዘይልወጥ ዘይለዋወጥ ዘይሓልፍ ዘለዓለማዊ ኣሜን ዘለዓለማዊ እዚ ምስጢር እዚ ንዓይና ንዓኹም ተገሊፀልና ስለዚ እንታይ ኢኹም ትደልዩ ክኾነልኩም እዩ ከም ፍቓድ ኣምላኽ ዝኾነ ንኣምላኽ ተስምሩ ደሊኹም ክኸውን እዩ እንታይ እዩ ዘለዚ ኣይንሰግደልካይና ኣምላኽ ከዓ ክገብሮ እዩ መጀመርታ ኣምላኽ ክገብሮ እዩ ከድሕነና እዩ ካብ ዝሓውካ ኢሎሞ እንተዘይድሓነና ግን ንሱ ይኽእል እዩ ንስኻ ደለኻ ይግበር ኢሎም ንዓኻ ኣይንሰግድን እንታይ ኮይኖም እንታይልኩምኒ ሚስጢር ተገሊፅሎም እዩ ስለዚ ሚስጢር ዝተገልፀሉ ሰብ ወይ ድማ ምሳሌ ናይ ቀዳማይ ዝተረድኦ መንፈሳዊ ነገር ስማዕ እንዶ ኢሎሞ ንኤልሳዕ ጎይታኻ ካባኻ ክውሰድ እዩ ንስኻ እንታይ ኢሎም ወይ በኢየሱስም ኣይኹን ኣይብል ወፈለጥ ምክንያቱ እስከበሉ ኤልያስ ንኤልሳዕ ከም ዝኸይድ ነጊርዎ እዩ እግዚአብሔር ኣምላኽ ይብና መጽሓፍ ቅዱስ ኣብ አሞጽ ምዕራፍ 3 ንባራቱ ካይ ነገረ ምንም ነገር ይህም ገሊጽልና ዓለም ንኸይትስዕረና ዓለም ንኸይተጃጅወና ዓለም ጸሊኣትና ንኸይንስብድ ኣቀዲም ምሂርና ዶ ይምሃረና እንታይ ዳ ሓድሽ መጽ ይሕርጅስ ከበሉ ፈራይ ኣማኒ ይበሉ ፈራይ ኣማኒ ሰዓሪ ኣማኒ ተሓሲ ኣማኒ ዋው ኣማኒ ቃል ይበሉ አይገርም ነቱ ከይራአኹሞ ዘፍቀርኩሞ ኢልና ባዕል ጽሑፍ ኮይ ነገርና ከይራአኹሞ ዘፍቀርኩሞ ከይራአኹሞ ዝኣመንኩሞ ኮይ ኢሉ ከይራአኹም ኣሚንኩ ኣፍቂርኩሞ ኢሉ ከይራአኹም ኣሚንኩሞ ኢሉ ሕጂ እንታይ ሓድሽ መጽሕ ማመጽን ኢልካ ገልበጥ በትብል እንታይ ሓድሽ መጽ ካንስ እንዳሉ አይገርመኩምን ስለዚህ ኢየሱስ ጎይታ እዩ እግዚአብሔር ልዕሉ ሁሉ እዩ እግዚአብሔር እንታይ እዩ ልዕሉ ሁሉ እዩ እግዚአብሔር እንታይ እዩ ልዕሉ ሁሉ እዩ ስለዚህ ነዚ ቆንካይ ምስሊ ኣይነብለካይንሉ ኣብ ዝቕጽል ክንቅጽሎ ኢና ንሎሚ እኹል እግዚአብሔር ዓብዩ ክንቅጽሎ ኢና ምስጢር ምፍላጥ ስለዚህ ቆርብ ደሒዝና አሜን ስለዚህ ምስጢር ተረዲእኩም ነገራት ኣይናውፀኩምን
ምስጢር እንተራ ተጨቢጥኩሞ በቃ ዝኾነ ይኹን ምክንያቱ ጽሑፍ ይትብሎ ጌታ ኢየሱስ ክርስቶስ ጽሑፍ ሰለስተ ምሰት ዲሕሮሲ ገዲፉ ኸደ ላሕልዑ ጸላይኹም ከለሕልሕ ሸልችዎ ኸይድ እዩ ረብሪቡ ኸይድ እዩ ተረዲእዎም ይኽብል እዩ ምስጢር ተገሊጽሎም ይኽብል እዩ አሜን ምስጢር ተገሊጽሎም ይኽብል እዩ ምስጢር እንታይ ክብል እዩ ተገሊጽሎም ይኽብል እዩ ሓንቲ ነገር ጥራይ እንታይ ክህልወና ኣለዎ ኢየሱስ ጎይታ እዩ ሓንቲ ነገር ንሕና ጥራይ ታ ምስጢር ምሳና ከም ዘላ ክርዳእና ኣለዎ አሜን ክርዳእና ኣለዎ ኢቱ ልዑል አምላኽ ምሳይ ነበረት ኢሉ ነህምያ እዚያ ነገር እዚኣ ተገሊጻቱልያ ንነህምያ በዚ አንቢቤ አመስጊነ ንዝቕጽል ግዜ መቐጸልታ ክንገብሮ ምስጢር ዝብል ነጊረኩም ዘለኹ እዚኣ ሓዝዋ ዛ ምስጢር እዚኣ እንድሕር ተረዲኣትና አሜን እንድሕር ተረዲኣትና ኣይናውፅን ኢና ካልኣይ ኣይናውፅን ጥራይ ኣይኮንና ፍረ ዘለና መንፈሳውያን ክንከውን ኢና ብኹነታት ዘይንርበሽ ብኹነታት በቃ ኣይንብልና ነህምያ ምዕራፍ 2 ቁፅሪ 18 ከምዚ ይብል እታ ኢድ ኣምላኸይ ኣብ ልዕለይ ሕያወይቲ ከም ዝኾነት ኢየሱስ ጎይታይ እስኪ ምሳይ በሉ እታ ኢድ ኣምላኸይ ኣብ ልዕለይ ሕያወይቲ ከም ዝኾነት እቲ ንጉስ ነገረኒ ዘረባን ነገርክዎም ኢሉ ልዕሊ ኩሉ ትዕዝዋ ደልዮ ዘለኹ ድማ እታ ኢድ ኣምላኸይ ኣብ ልዕለይ ሕያወይታ ኢድ እግዚኣብሔር ኣብ ልዕለኸይ ኣብ ልዕለኹም ሕያወይቲ እያ እዚኣ ኢና ንወስድ ለማዓንቲ መበገሲ መቐፀልታ ንዝመፅእ አሜን ኢድ እግዚአብሔር ኣብ ልዕሊ ነፍሱ ከፍና እንታይ ሕያወይቲ በቃ ሓድሽ ነገር የለን ኢድ እግዚአብሔር ኣብ ልዕሊ ነፍሱ ከፍና እንታይ ሕያወይቲ ምስጢር ባህል እዚ ተገለጸተልና ምስጢር እዚያ አቦ ነመስግነካ ኣለና ስለ ኩሉ ነገር ተመስገን ምስጢራትካ ስለ ዝገለጽካልና ጌታ ኢየሱስ ክርስቶስ ክጽልዩ ከለኹም እውን ኢሉ እዚ ምስጢራትካ ንኻልኦት ንብልሕታ እንደቶም ፈላጣ ስለ ዝገለጽካሎም ኢሎ በቃ ንዓይ ግን ስለ ዝገለጽካለ ኢሎ ነዚኦም ግን ስለ ዝገለጽካሎም እግዚአብሔር አቦ ነመስግነካ ኣለና ንባርከካ ኣለና ንዕብየካ ኣለና ንኣምነካ ኢና ሎሚ ማዓንቲ ኣብ ህይወትኩም ሓድሽ ነገር ክኸውን ሎሚ ብፍሉይ ክትከዱ ኢኹም ሎሚ ብፍሉይ ድማ ክትምለሱ ኢኹም ብፍሉይ ድማ ክትፈርዩ ኢኹም ዝገርመኩም ክትፈርዩ ኢኹም ብጣዕሚ ጠሓስቲ ክትኮኑ ኢኹም ትርእይዎን ትሰምዕዎን ኣይወርሰኩምን እዩ ተጻሕፈልኩም እዩ ዝወርሰኩም ስለኹም ተባህለ እቲ ኸይራእኹሞ ዘፍቀርኩሞ እቲ ኸይራእኹም ዝኣመንኩሞ ኣምላኽ ሕጂ እውን ተኣምንዎ ዘለኹም ንስ መወዳእቱ ካኽብረኩም ኢሉ እግዚአብሔር አቦ ነመስግነካ ኣለና ስለዚ መዓልትያ ተመስገን ነዚ ሰምዓ ነብሳት ኣዝየን ስለ ዝባረኻ ነዚ ሰምዓ ኣዝየን ኣዝየን ካብ ዘሎን ስለ ዝወፃ ምስጢራትካ እግዚአብሔር አምላኽ ሆይ እንሆ ዘይትድንጎ ኣምላኽ ኩሉ ግዜ ምስኦም ከም ዝኾንካ ኩሉ ግዜ ምስኦም ስለዚ እግዚአብሔር ነመስግነካ ኣለና ኣይትድንጉን ኢኻ ካበይ መኽትመፅእ እግዚአብሔር ምሳና እንዲኻ ዘለኻ ደንጊኻ ዝበሃል ምሳኻ ንዘየለ ኣበኻ ዘይትረኽቦ እዩ እስኻ ግን ኩሉ ግዜ ምሳይ ኮልኻ ካበይ ክትድንጉ እግዚአብሔር ሆይ እዚ ምስጢራት እዚ ንውልድካ ስለ ዝገለጽካልና ተመስገን ተሪፍ ዘሎ ግዜና መዓልትና ናይ ኣምልኾ ግዜ ንስኻ ተረከቦ ብነገር ኩሉ ልዕል በል በጌታ በክርስቶስ ኢየሱስ ያው ስም አሜን እግዚአብሔር ክብር